ደራስን ዳይሬክተርን ኤፍሬም ካሕሳይ ወዲ ኳዳ ብዘይካቲ ዝልለየሉ ዓውዲ ድራማ ኣብ ሰነድ ኣገደስቲ ሰባት ባህልን ካልእን ኣንበብቲ ዘገደሱ ዝበሎም ጽሑፋት ኣብ ገጻት ፌስቡክ ብምሕታም ዛጊት ልዕሊ 17,000 ሰዓብቲ ክረክብ ክኢሉ እዩ። ቀንዲ ዕላማ ናይቲ ኣብ ትሕቲ ፀሓይ ኣስመራ ብዝብል ኣርእስቲ ዝወፅእ ጽሑፋት እቲ ዕላማ ናይዛ ኣብ ትሕቲ ፀሓይ ኣስመራ ማለት እዩ እወንታዊ ሸነኻት ናይ ሰባት ይረቐርባነ እቲ ኣሉታዊ ሸነኻቶም ኣይ ትንክፎነ ከም ህዝቦም ኣበርክልዎም ምኽእል እዩ ቅድሚ ሕጂ ህቡባት ዝነበሩ ሰባት ሕጂ ግን ደይፍለጡ ዝንእሽተይ ወለዶ ንዕኡ ከላዲዳ ደቕርቦም እዩ ስለዚ ኣብቲ ናተይ እንታይ ደቕርብ ናይ ሓደ ሰብ እወንታ ክትነግር እንድሕር ጀሚርካ እቲ እወታዊ ተሓሳስባ ናይ ሰባት ክዓቢ ስለ ዝኽእል ዋላ ንጥዕና ናይቲ ዓዲ ጽቡቕ እዩ ንጥዕና ናይ ካልኦት እውን ጽቡቕ እዩ ክትሓስብ ከለኻ ኩሉ ፀፅቡቕ ሓዲካ ኣብሩ ጥራይ እንድሕር ዛ ንላዕሊ ክተብሎ ፈቲንካ ዓዲ ደጋብሩ እውን ኣይኮነን ዘይጽቡቕ እዩ ፀፅቡቕ ነገራት ተልዕል ተፈቲንካ ግን እዚ እንታይ እዩ ኣብ ጽልዋ እውን ኣብ ኣተሓሳስባ እውን ንኹሉ ወዲ ሰብሲ ናይ ገዛእ ርእሱ እወታዊ ሸነኽ ከም ዘለዎ ኣርኢና ሕጂ ነዚአን ክመርፆ ከለኹ እንታይ ድመርፆ መሲልካ ቀደም ህቡባት ነይሮም ሕጂ ብኽፋእ መጋብር ህቡብ ዝኾነ ሰብ ኣየቕርብን እየ ብዚ እቶም ብጽቡቕ ብሰናይ ተግባራት ልሉያት ዝነበሩ ብጽቡቕ ኣተሓሳስባ ወይ ብልቦና ዓበይቲ ሰባት ዝነበሩ ነዚኣቶም እናሓረኸ የደቕርብ ማለት እዩ ዛንታ ሓደ ሰብ ወይ ቦታ ንምጽናዕን ንምድላውን ካብ 3 ክሳብ 4 ሰሙናት ከም ዝወስደሉን ሓቀኛን ሙሉእን ሓበሬታ ንምርካብ ስድራ ቤት ቀረብቲ ኣዕሩኽን ካልእን ከም ምንጭን መወከስን ከም ዝጥቀም ዝገለጸ ኤፍሬም ካሕሳይ ነቶም ሰብ ዛንታ ንምሕራይ ናቱ ረቕዋሒታት ከም ዝጥቀም እዩ ዘብርህ መጀመርያ ፍሉጥ ሰብ ዝነበረ ብምንታይ እዩ ፍሉጥ ነይሩ ቅድሚ ሕጂ ኣብኡ ዳህሰስ ዝግበር ማለት እዩ ሃበባ ዝነበሩ ሰብ ህቡብ ዝነበረ ሰብ ብምንታይ ህቡብ ነይሩ ብጽቡቕ ሰናይ መጋብር ወይ ብጽቡቕ ኣተሓሳስባ እንተ ደኣ ኮይኑ ንመዓላት ሕብረተሰብ ዝወዓለ ሰብ እንድሕር ደኣ ኮይኑ ንዕኡ ብቐጣይ ዘልዕሎ ማለት እዩ ወይ እውን ኣብነታውያን ሰባት ኣለዉ ምልማን ጠፊእዎን ገለ ይኮኑን ክለሙን ደይደልዩ ሰቲ እንዳሸጡ ዝኸዱ በዓል ኣደይ ምሕረት ኣውፅያ ነይረ ዘገየዎም ፍልዲ ሸይጥ ኣውፅየ ነይረ ኣነ ማለት ሰሪሖም ክነብሩ ይደልዩ ሓቡኛታት ምሻሎ 5 ሳንቲም ናይ ሰብ ክጥሙቱ ደይደልዩ ርእሶም ክኽእሉ ይደልዩ ሓቆት ከድብሉ ሰባት ከም ኣብነታውያን ሰባት እውን ኣብኡ የውፅኦም እየ ሕጂ እቲ ኣመራርፃ ናተይ ማለት ምስቲ ሕብረተሰብ ኤርትራ ኣብኡ መዓት ክብርታት እንዲ ዘሎ ምስቲ ክብርታት ናይ ህዝቢ ኤርትራ ናይ ብሓቂ ኣብኡ ዝነበሩ ካብ ቀደማት ሒዞም ኣብኡ ዝነበሩ ሰባት ክብርታት ዘለዎም ንዓኣቶም ሓርየ ከም መምዘኒ ናብቲ ናተይ ፔጅ ድምፆም ማለት እዩ ኣርእስቲ ከምቲ ክስታየም ኢኻ እኳ ሕጂ ንኣብነት እቲ ኣርእስታት ክትመርፅ ከለኻ ኣባሓበሽ መን ኢልካ ተቕርብ መን እዩ ባሓበሽ ሌላ ክህልዎኩም ዘለዎ ሰብ ዝርዝራት ናትካ ተቕርብ ወይ እውን ነጋሽ በርበረ ኣብ ሕማቕ እዋን ወይ ኣብ ሕማቕ ግዜ ንህዝቢ ኤርትራ ድወዓለሉ ሰብ እዩ ወይ እውን ኣብ ቤተሰባይ ሓኪም ሕጂ ቤተ ቤት ከይዶም መርፍእ ድወግኡ ነበር እዮም ብነፃ ንህዝቢ ድወግኡ ነበር እዮም ሓንቲ ስትሪንጋ ነይራቶም ቤተሰባይ ሓኪም ጠጥቃለይ እንዳበሉ ንዓ የጠጥቕዋ ነታ መርፍእ ቤተ ቤት እንዳኸዱ ድማ መርፍእ ድወግኡ ዝነበሩ ሰብ እዮም ብነፃ ኸ እዮም ዝሰርሑ ነይሮም ነቲ ህዝቢ ዘገልገልዎ እዮም እዚኦም ሕጂ ከምዚኦም ዝኣመሰሉ ምሻለካ ኣብቲ ሕብረተሰብ ስኒ ጽቡቕ ክብሪ ዘለዎም ሰባት ንዓኣቶም ኣድዒለ እቲ ኣርእስታት ኣብ ትሕቲ ፀሓይ ኣስመራ ኣብ ድብል ኩሉ ትናታቶም ጽቡቕ ክብርታት ወይ ጽቡቕ ግብሪ ኣብኡ ከም ዝሰፍር ገብሮ ማለት እዩ ኣብቲ ዘውፅኦ ጽሑፋት ንኣበርክቶን ዕዮን ቶም ሰባት ዝገልጽ ቴማ ወይ ኣርእስቲ ከም ዝጥቀም ዝገለጸ ኤፍሬም ነቲ ገጽ ኣብ ትሕቲ ፀሓይ ኣስመራ ዝብል ስያሜ ክህበሉ ዝመረጸሉ ምክንያት ይገልጽ ጅቲ ኣብ ትሕቲ ፀሓይ ኣስመራ ኣብ ኣስመራ ጽቡቕ ኣሰር ገዲፎም ዝኸዱ ሰባት ንኡን ክጠቅስ ኢለ ደምፀኽዋ ገለገለ ሰባት ንምንታይ ኣብ ትሕቲ ፀሓይ ኤርትራ ደይትብላ ከገፍሐኒ እቲ ቦታ ኣነታ ፎኳስ ናተይ ኣስመራ እያ ኣስመራ ከዓ ናይ 9 ብሄራት ቦታ እያ ኮስሞፖሊታን ሲቲ እያ ካልኦት ደቂ ሃገርና እውን ደማልእት እያ ኣብነት የመናውያን የውፅአ ኢጣልያውያን ኣብዚ ልዑል ኣበርክቶ ዝነበሮም የመናውያን ልዑል ኣበርክቶ ዝነበሮም ጽቡቕ ጽልዋ ወይ ዝስምዕ ዕዮታት ሓዲጎም ዝኸዱ ሰባት ንዓኣቶም ኣልዒሎ እውን ኣብቲ ፔጀይ እትዋት እዮም ማለት እዩ ስለዚ ኣስመራ ክብል ከለኹ ንኩሉ ደጠቃልል ዳ እምበር ኣስመራ ከዓ ርእሰ ከተማ ካልእ ኣይኮነን ርእሰ ከተማ ናይ ብልእቲ ኤርትራ ናይ ኩሉ ኤርትራዊ እያ ስለዚ ብኡ ደረጃ ጥሚቱ ክከታተላት ሰብ የደሊ ይሓቱን እዮም ገለገለ ሰባት እውን ኣብቲ ፌስቡክ እዚ ድብለካ ይትምላሽ ናተይ ማለት እዩ ዝበዝሕ ርእቶን ግብረ መልስን ተኸታተልቲ እወታውን ኣተባባዕን ከም ዝኾነ ዝሓበረ ኤፍሬም ሃናፂ ነቐፌታን ምእረምታውን ከም ዘእንገድ ይዛረብ መጀመርያ እቲ ህዝቢ ክሳዕ ክንዱ ይፈትዋ ምዃኑ ብጣዕሚ እየ ኣነ ሰንቢደ ማለት እቲ ግምተይ ዝነበረስ ክንዱ ኣይኮነን ነይሩ ኣዝዩ ሸር ዝብሎ መዓት እዩ
ብጽሓፍ ላይ ርእይቶ ብዙሕ ኣዝዩ ኣተባብዓይ ما أرمت مس والله مليس كا تعقص نناتي سرعس مليس يو مالس نخصف نخيز الجف قرطو كوينو نخوص دمصن حبريتال بستاير قبلان بتحقص يزقبلو مالتي نعو تقبيله دما قطع درم كرم دغبا قطع درم مالتي ምናልባት ካብቲ ዘውፀሃዮ ናይቶም ውልቀ ሰባት ይኹን ናይ ቦታታት ገለ ዘጉደል ካሉ ሞ ከምዚ መበላእታ ገለ ዝውልሃ ጋጢሞም ሆኑ ከመይ ጌርካ ነቲ ህዝቢ ምእረምታ ሂብካ ኣማሒሽካ ተቕርቦ هو حجنتايت ساي قطاهم عينت غدلتات زنزن اللهم زنزن تتويل اندحر مصيني اجيكم يقاد جمر مالسي اسخاب استخالك عقم تجمر تخالي سبكا بدد فلطو الى ايد كان دابل وي زتقبل دابل خسدلكاي نعو كله تقبلكم دلو تتوي كون كان كروس تشيك تقبر كتكلا لك تخيل لك عندنا كمزن نقول لهم خمي كانتهم دملكتهم بفلط وانا تاريخ تحتممو حقها لغازر سعنا نيرنا زي حقهم له قال دبل تقبل ندلو نغرات نعيتومو ان تسرحسي كم عندنا ابكال اغاطامي نيو اديشن عينات سكند اديشن سرد اديشن قال ندغ تخيل كوم ان حدثكو الخير ناتي سرحت مالتي ንነፍሲ ወከፍ ዛንታ ሶሙናዊ ልዕሊ 500 ናቕፋ ወጻኢ ከም ዝገብር ዝጠቐሰ ኤፍሬም ብመንጽር ወጻኢታቱ ዝረኽቦ ጻማን ንምስናዱ ዝጥቀመሉ ሜላን ብኸምዚ ይገልጽ ሓደ ሰብ ድሕግዘኒ የለና ዳኣቱ እትዋት ይብሉን ምክንያቱ ብሎግ ይደለና ዩቲዩብ ኣይኮነን ዘለኒ ለዚ ኣብቲ ማሕበራዊ ገጻት ሓንቲ ፔጅካ እትዋት ይብሉን ማለት እዩ ድሕግዘኒ ሰብ የለን ባዕለይ ላዕልን ታሕትን ድብለላ እቲ ጻማት ረኽቦ እንታይ እዩ ብዛዕባ ክቡራት ሰባት ናይ ዓዲ ዝነበሩ እትነታቶም ሰናይ ግብርን ጽቡቕ ኣተሓሳስባን ክተላልቕ ከለኻ ካብኡ ንላዕሊ እትዋት ደሎ ነገር ኣይኮነን ካብኡ ንላዕሊ ክፍሊት ولا حد يلا مالتي قوليتي اتس 5 فرعان 6 صار 7 دلو دحان كله مالتي ناي قل سبات يتقم الانترنت ناي اسمرا دلو تا نغوها اتقدسك تسايك كون كتكلا لك سمز بزح من البات كتصقان قلاص بلتكون نغو تسيكا كن بزح درجه شجره يغطمنن صحفك اسلا زخونه ناتي بصحفنا رجال سالاتن كتفنغن دغان شجر يقولنا باي ኣብዛ ኣብ ትሕቲ ፀሓይ ኣስመራ እትብል ናይ ፌስቡክ ገጽ ዛጊት ናይ 9 ውልቀ ሰባትን ናይ 10 ቦታታትን ዛንታታት ተጻዒኖም ከም ዘለዉ እዩ ኣዳላዊኣ ኤፍሬም ካሕሳይ ሓቢሩና ብርሃነ በርሀ ንድምፂ ኣሜሪካ ኣስመራ